ሰላም ክቡራት ተኸታተልቲ፣ ኣብዚ ዓለም ሽግር ዘይብሉ ወዲ ሰብ የለን። ምናልባት ሽግርና ካብን ናብን ይፈላለ ይኸውን። ሽግር ዝበሃል ዘይብሉ ሰብ ግን የለን። ኣብ ህይወት እቲ ዝኸፍአ ኸኣ ካብ ሽግርካ ምህዳም እዩ። ንሎሚ እምበኣር ንሽግራትና ንኽንገጥሞም ዝሕግዙና 12 ሜላታት ዘጠቓለለት ብስነ ኣእምራዊ ሓኪም ዶክተር ጆርዳን ፔተርሰን ዝተደርሰት 12 Rules for Life እትብል መጽሓፍ ሒዘልኩም ቀሪበ ኣለኹ። ምክትታልኩም ይዕድም። 1. Stand up straight with your shoulders back. ዶክተር ጆርዳን ፔተርሰን ኣብዛ ምዕራፍ ብዛዕባ ኣቃውማና ይዛረብ። ኩሉ ግዜ ኣካላትና ብምስትኽኻል መንኮብና ኣቕኒዕና ክንቀሳቐስ እዩ ዝገልጽ። ምኽንያቱ ኣብ ህይወት ብዙሕ ሓላፍነታት ማለት ጾር እዩ ዘለና። ነዚ ጾር እዚ ንኽትስከሞ ኸኣ ሓደ ድልዱል እንግዳዕ እዩ ዘድልየካ። እንተ ደኣ ኮፍ ኣብ እንብለሉ ይኹን እንንቀሳቐሰሉ ቀኒዕና ብዘይ ፍርሒ ሓሳባትና ንገልጽ ኣለና። እዚ ርእሰ ተኣማንነት ከነማዕብልን ከምኡ እውን ጾር ወይ ከዓ ሓላፍነት ህይወትና ክንስከምን ድልዋት ከም ዘለና እዩ ዘርኢ ይብል ዶክተር ጆርዳን ፔተርሰን። 2. Treat yourself like someone you are responsible for helping. ከምቲ ንኣብ ህይወትና ንኣዚና እንፍቅሮም ስድራና፣ ደቅና ወይ መጻምድትና ሓላፍነት ብምውሳድ እንሕብሕቦምን እንከናኸኖምን፣ ንሕና እውን ናይ ገዛእ ርእስና ሓላፍነት ብምውሳድ ንገዛእ ርእስና ክንከናኸን ከም ዘለና እዩ ደራሲ ኣብ ጽሑፉ ዝገልጽ። ንኣብነት፣ ሓደ ቆልዓ እንተሓሚሙ፣ ስድራ ቤት ናይዚ ቆልዓ ተቐዳዲሞም ንሕክምና እዮም ዝወስድዎ። ሓኪም ዝኣዘዘሉ መድሃኒት እውን ብግቡእ ብምክትታል ኣብ መዓልትን ሰዓትን ከም ዝወስዶ ይገብሩ። እዞም ስድራ እዚ ጉዳይ ኣብ ነብሶም ምስ ዝመጽእ ግን ከምዚ ናይዚ ቆልዓ ገይሮም ንገዛእ ርእሶም ኣይከናኸኑን እዮም። እቲ ምኽንያት ከኣ ወለዲ ናይ ገዛእ ርእሶም ሓላፍነት ተሰከምቲ ንሶም ባዕሎም ከም ዝኾኑ ስለ ዝዝንግዑ እዮም። ስለ ዝኾነ ከኣ እዩ ደራሲ ከምቲ ንኻልኦት ሓላፍነት ብምውሳድ እንከናኸኖምን እንሕብሕቦምን ንገዛእ ርእስና እውን ሓላፍነት ብምውሳድ ክንከናኸን ዘዘኻኽር። 3. Make friends with people who want the best for you. መን ምዃንካ ክፈልጥ ምስ መን ከም ትኸይድ ንገረኒ ከም ዝበሃል፣ መካይድና ማለት የዕሩኽትና ኣብ ህይወትና ዓቢ ጽልዋ ከም ዘለዎም ዘይሰሓት ሓቂ እዩ። ዕርክነት ናይ ህይወትና እቲ ዝበለጸ ዝምድና እዩ። ስድራ ንሕና ኣይንመርጾምን ኢና፣ ኣዕሩኽትና ግን ባዕልና ኢና እንመርጾም። ስለ ዝኾነ የዕሩኽትና ንቕድሚት ንኽንስጉም የተባብዑና ዶ ኣለዉስ ዋላስ ንድሕሪት እዮም ዝጎቱና ዘለዉ ከነስተውዕለሉ ዘለና ጉዳይ እዩ። ስለዚ ኣብ ዙርያና ቁኑዓትን ንጽቡቕና ዝደልዩን የዕሩኽ ከነጥሪ እዩ ዘለና። 4. Compare yourself to who you were yesterday, not with who someone else is today. ንገዛእ ርእስኻ ምስ ካልኦት ዘይኮንካ፣ እንታይ ደኣ ምስቲ ትማሊ ንስኻ ዝነበርካዮ ኢኻ ከተወዳድራ ዘለካ። እቲ ዘገርም፣ መብዛሕትና ደቂ ሰባት እከለ እስከ ረኣዮ መኪና ገዚኡ፣ እከለ ገዛ ኣስሪሑ፣ ኣነ ኸኣ ድሕሪት ተሪፈ ብምባል ንገዛእ ርእስና ምስ ካልኦት ከነወዳድራ ኢና ንነብር። እዚ ግን ቁኑዕ ኣይኮነን። ኣብ ህይወትካ ኸኣ ዘይተደልየ ቅንእን ጭንቀትን ጥራይ እዩ ዝውስኸልካ። ስለዚ ንሕና ኣነ ትማሊ ከመይ ነይረ፣ ሎሚ ኸ ከመይ ኣለኹ ኢልና ንነብስና ምስ ገዛእ ርእስና ከነወዳድራን ካብ ናይ ትማሊ ዝሓሸ ህይወት ንኽንነብር ከኣ ኣበርቲዕና ክንሰርሕን እዩ ዘለና። 5. Don't let your children do anything that makes you dislike them. ደቅኻ ንስኻ ቁኑዕ እዩ ዘይትብሎ ማለት ጌጋ ክገብሩ ከለዉ ስቕ ኢልካ ዘይምርኣይ። ቆልዓ ብንእሱ ቆርበት ብርሑሱ ከም ዝበሃል፣ መባእታዊ ትምህርቲ ሓደ ህፃን ኣብ ገዝኡ እዩ ዝጅምር። ወለዲ ኸኣ ንደቆም ኣየናይ እዩ ኣብ ሕብረተሰብ ቅቡል ጠባይ፣ ኣየናይ ኸ ዘይቅቡል ክምህርዎም ሓላፍነቶም እዩ። መታን ጽባሕ ንግሆ ምስ ዓበዩ ኣብቲ ናይ ሕብረተሰብ ሕጊ ተመርኪሶም ሽግራቶም ንምፍታሕ ክቃለሱ። 6. Set your house in perfect order before you criticize the world. ደራሲ ኣብዚ ኣርእስቲ ቅድሚ ንሕና ንዓለም ምንቃፍና መጀመርያ ገዛና ከነጽርን ከነተዓራርን ከም ዘለና እዩ ከርድእ ፈቲኑ። እዚ ማለት ከኣ ኣብ ክንዲ ኣብ ህይወት ካልኦት ጣልቃ ኣቲና ኣበር ብምድላይ፣ እዚ ደኣ ከምዚ እንድዩ፣ እዚኣ ደኣ ከምዚ እንድያ ምባል፣ ኣብ ህይወትና ዘለዉ ኣበራት ብምልላይ መጀመርያ ኣበራትና ከነዕርዩ እዩ ዘለና። 7. Pursue what is meaningful, not what is easy. ኣብ ህይወት ንኽንዕወተሉ እንደሊ ዕላማ ብኣቋራጭ ክንጭብጦ ዘይምፍታን። ምኽንያቱ ኣብ ህይወት ኣቋራጭ ዝበሃል መንገዲ የለን። ዝኾነ ይኹን ዕላማ ውጥን ብምውጻእን ብዓቕልን ጻዕርን ከይተሓለልና ብምስራሕን ጥራይ ኢና ክንበጽሖ ንኽእል። 8. Tell the truth or at least don't lie. ሓቂ ተዛረብ። ሓቂ ክትዛረብ እንተዘይክኢልካ ኸኣ ኣይትሓሱ። ኣብ ህይወት ኩሉ ግዜ ክልተ ምርጫ እዮም ዘለዉና። ንሳቶም ከኣ ወይ ሓሶት ተዛሪብካ ካብ ኣጋጢሙካ ዘሎ ወጥሪ ምህዳም፣ ወይ ከኣ ሓቂ ተዛሪብካ ብድሕሪኡ ንዘጋጥመካ ምዕዛብ። መብዛሕትና ግን ሰባት ከይቅየሙና፣ ከይርሕቁና፣ ወይ ከኣ ሕማቕ ከይስምዖም ብምባል ሓሶት ክንዛረብ ኢና ንመርጽ። ዶክተር ጆርዳን ፔተርሰን ሓሶት ምስ እንዛረብ ብዝያዳ ንሕና ከም እንህሰ እዩ ዘረድእ። ስለ ዝኾነ ኸኣ እዩ ብዝተኻእለ መጠን ሓቂ ክንዛረብ ከም ዘለና ኣብ ጽሑፉ ዝገልጽ። 9. Assume that the person you are listening to may know something you don't. ኩሉ ግዜ ምስ ሰባት ኣብ እነውግዓሉ፣ እዞም ሰባት ኣነ ዘይፈልጦ ዝፈልጥዎ ኣለዎም ብምባል ከነዕልል እዩ ዘለና። ምኽንያቱ ኩሉ ሰብ ነናቱ ተመክሮ ህይወት እዩ ዘለዎ። ካብዞም ሰባት ክንመሃር እንተኾይንና ኸኣ ጽን ኢልና ክንሰምዖም እዩ ዘለና። ምኽንያቱ ንሰባት ብምስማዕን እንታይ ይብሉ ኣለዉ ብምርዳእን ኢና እቲ ዝደልይዎ መልሲ ክንህቦምን ካብኦም ከኣ ሓድሽ ነገር ክንመሃርን እንኽእል። 10. Be precise in your speech. ሰባት ክዕልሉ ከለዉ ንስኻ እውን ኣብ ዙርያ እቲ ዕላል እንተ ደኣ ኣሊኻ ከተዕልል ከለኻ ሓሳባትካ ብንጹር ከተቕርብ እዩ ዘለካ። ክትካታዕ ከለኻ እውን ጉዳይ መካትዒኻ ብንጹር ኢኻ ከተቕርብ ዘለካ። ግዳይ መካትዒኻ ገዲፍካ መካትዕትኻ ቅድሚ ሕጂ ዝገበሮ ጌጋታት ብምልዓል ግዜኻ ኣይተጥፍእ። ብዝተኻእለ መጠን ኣብቲ ዘካትዓካ ዘሎ ጉዳይ ብምእታው ብግልጺ ብምዝርራብ መፍትሒ ከተናድዩ እዩ ተመራጺ። ምኽንያቱ ንኣእምሮና ጠንቂ ናይ ሽግርና ምፍላጥ ኣዝዩ ኣገዳሲ እዩ፣ መታን መፍትሒ ክረኽበልና። እንተዘይኮይኑ ኣእምሮና ኣደዳ ጭንቀትን ካልእን ኮይኑ እዩ ዝተርፍ። 11. Don't bother children when they are skateboarding. ደቅና ዝኾነ ቅድሚ ሕጂ ገይሮሞ ዘይፈልጡ ንጥፈት ክገብሩ ከለዉ ትም ኢልና ክንሪኦም ማለት ኣብ መንጎ ንጥፈታቶም ክንኮርፎም ከም ዘይብልና እዩ ዶክተር ጆርዳን ፔተርሰን ዘረድእ። መታን ብቕዓቶም ክድህስሱን ክዓብዩን ዝኾነ ንጥፈት ብናይ ባዕሎም ተበግሶ ኣብ ዝገብርሉ ክንድግፎምን ከነተባብዖምን ከም ዘለና እዩ ዝሕብር። 12. Pet a cat when you encounter on the street. ደራሲ ኣብዚ ኣርእስቲ ብዛዕባ ንሕና ንኻልኦት ክንልግሶ ዘለና ሓገዝ እዩ ዝዛረብ። ኣብ መዓልቲ ብዝተኻእለ መጠን ሰለስተ ሰናይ ነገር ክንገብር ከም ዘለና ከኣ እዩ ዝመክር። እዚ ሰናይ ነገር ዝኾነ ክኸውን ይኽእል እዩ። ንኣብነት ከም ኣብ መንገዲ ዝኾነ እንስሳ ምስ እትረክብ ፍቕርን ሓልዮትን ምልጋስ፣ ንዝተጸገሙ ምሕጋዝ፣ ኣብ ስራሕኻ ንመሳርሕትኻ ምድጋፍ ወዘተ። ከምዚ ምስ እንገብር ውሽጣዊ ዕጋበት ከም ዝስምዓናን መዓልታዊ ከኣ ከም ንዓብን እዩ ዝገልጽ። ዝኸበርኩም ተኸታተልቲ፣ ካብ መጽሓፍ 12 Rules for Life ዘዳለኽዎ ሕጽር ዝበለ ጽሟቕ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኾንኩም እሞ ከኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እናመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።